سلام كمي تخونو كبرات تخطاتلتي سي ام اكسترا شو علتاو زينا سبورت حزنا لكم قريبنا لنا نمكتتالكم بخبرنا عدم نايكل تنت بحر حيل فرزلو زرو اسطنبول 15 مسكرم استقاله ناي 86 كيلومتر وددو مغال جوعاتيو نتربعت مدرها زتقالو درنتا مترشتاي طلاوا بال في اف جروب داربياني سي اس اف فايزانين وددو بحال ساعتن 12 كاليتين غزي قداي درجه بمحز وددو فتيمو نتي اب ساعه 54.373 بغزي زيتبل صابالات كلب اسطنبول بيك سير ايرتراين تقللت ناتلا البرهان بيتروس منغسن كا مبل 5 درجه بمحز غزي كسرو وددوم زازي اسبانياوي سرغ داردر ناي كلب إليس بارليس عرباين سايكلين سلوفيناوي تيلن فينكيستن كا ناي ارديال موبيل دمار 4 مخصاب كال ايسال ساي مخان مزازم حصاص رغيصوم ابزو ودر كاف فلمات حيزو عوتات كمزغب زقن فرنساو ماتيو بوغاديو ناي كلب توتال انرجي كا حفشاو غزي 11 ساعات 54 كاليتن چامبيون تور بيلاروس بمخان زود دفيو ابتا مال 22 كاليتن غزي زدحرناتنا البرهان مبساسان شوعتن ودغانتو بيتروس منغس كا مبل 58 ترتا تقميطوم بسلام وددوم زازيموم ابزو ودر فرنساوي ايميليان جيانيرا ناي كلب توتال انرجي ب 20 ناي شوكا مالاكونا كيلو ودغانتو فرنساو ماتيو بورداري ب 16 بي كالاي درجه هبتا مالا حيزو سالساي كا بيلجيماو ميلان منتس ناي كلب لوتو ديستني ب 10 تخلتنت بي كلتنت بي ابزالبس زاكري ايرترو بيتروس منغس كا كاب 10 ناب 10 درجه لتقيلو نبلوت انبس عقبه وهاب مالا تركاو تقدداماي ساميت بلوت ناي كلب اسطنبول بيكسير ديلادي سبورت تركيا بحموشنت بي ابهاغوا تريفوا كلتنت بزنبرو ايرترو بيتروس منغس كا مبل 10 درجه تسريعو فرنساويت كلب توتال انرجي بدمر ناي 4 ساعات 16 دقيقه 52 كاليتين غزي قبل بمخان اب قدامي درجه بوريم ديبا كاليتي بيلجيماويت لوتو ديستني ب 27 كاليت فللي تمساسالي غزي استرتعتي طلاويت غانتا كوراتيك فيني فانتين خا سالساي درجه رقيبا ابزو ودر كلت ايرتران تقلدمتا زختتت ناي كونتيننتال تيركاويت اسطنبول بيكسير بيلودي سبورت تركيا ب 21 دقيقه 23 كاليتين غزي مبل 10 درجه حيزا نوددرا زازيم الله ابزو ودر 22 كلبات تساتيفن ناي حدا معلت عمر زلو جراند بريكس مونريال نتي ايرترا اولمبيكو بنيام غرماي استسلفلو ناي كلاسيكو در ايرتراين افكرت قدم بشكلتا باندير امنام بولبول يوم افتا كفل كتما ناي كندا مونريال تقبلومو ابز حلفه تمساسال ودر كال اي ترتاب محزنا هاغرايت غانتا بشكلتا ايرترا 400 زغزمه اولمبيكا ايرترا بروفيشنال تقرر بنيام غرماي نتي ابز حلف عمتات كاب 2010 تخلتن كساب 2023 زنبره غزيات بروفيشنالات ناي وورلد تقررمتي نرويجاو بيتر نوردهاوك سلوفيناوي بيتر ساغانن تاريج بوغاچارن اوستراليا وين سايمون غرانس ميكائيل ماتيوس بيلجيماوين تيم ويلنس غريغ فان افرمات ايطالياوي ديغو اوليسي زحلف عمت كا اداميات سنتوم چامبيون نايز بمبال عوتا استمايروم زنبريوم ابزو ودر اتي كساب زي 2023 استخايده ناي كلاسيكو ودر بيلجيماوي غريغ فان افرماتيو اتي انكو كلتا غزي كوتلو زخاله يكون امبر ابزا 15 مسكرم 33 ناي مبل 10 حتام جراند بريكس مونريال نتور دي فرانس 2024 اب قطليا مالي عود دحر مسغابو سمون سم هاغورن كل عذر كب ايرتراوي اولمبيكاوي بنيام غرماي نستومالوز بال تقللمت اوسترالياوي ميكائيل ماتيس فرنساوي جيلان الافي نيزرلانداوي باكو والي ماسلوفيناوي تادي بوكاچار بيلجيماوي تيست بينيت كابتوم زلعله صوتا ريم كوصو يخلو يمستبالو بوصات بقدامنت قدمتي وددر تتقيسيو ازو ودر كابت زتقالو خا دحر 163 كيلومتر زنبره كبل نطقن زعبلو كوينيو قريبو امني هاغروم استخايده چامبيون زبلو سلوفيناوي دومون نوفاك فرنساوي بول لاميرا ايطالياوي البرتو بيتيول بيلجيماوي ارناو ديلا اسبانياو اليكس ارامبرا امريكاوي سيان كون كازاكستاناوي سيميتري غروس ديف نورويجاوي ماركوس اوليغار ودي انغاريت هاغر كندا ميكائيل ودس دماتو سخنت وددنا برحوم نملوات اب كبير ربرب كمصمدو باغو استفلط كوينيو قريبو نتني حدا حيل فرس معقن زلو 2899 متر برخ زحقفقه زحلف ايرتراو بنيام غرماي 10 مسكرم ناي جراند بريكس كوبيك عوتا مسغيبلو مس منبارون تقدادمتي تفراريحم زقرو لغاطامو كم زغون تنتنت ناي تعودي سبورت باغو يوم ارديوم اتونتينت ايرتراو نبرت مونريال كندا حلف كال حزيلو زقربو وددرن تقدادمت بيلجيماويت غانتا انتر مارشون منادا دما ايرتراو بنيام غرماي مورالاسني قيو تبغيسو نتعدز طقم لا ايرتراو نافقرت قدم مشكلتا دغفت نبرت كنداون فليط قبلحتا
ዝተረፈ ስእልታት ምስ ቢንያም ብምውሳድ እውን ነቲ ውዕሎ ኣብ መራኸቢ ብዙሃን ለጢፎም እዮም። ኣብ ፈለማ ውድድር ከዓ ተቐዳደምቲ እናተበራረዮም ተሳልዮም ኢንተር ማርሽዎን ትርከቦም ጋንታ ከሚኣይ ኢማራትስ እስራኤል ፕሪሚየር ሊግ ኤጂ አላሞንዲያል ዝኣመሰላ ክለባት ካብተን ዝቕልሳ ዝነበራ እየን። ነቲ ኣብ መንጎ ዝነበረ ነጥቢ ዘውህብ ውድድር ክዕወተሉ ተስፋ ዝተገብረሉ ድማ ፈረንሳዊ ሮማን ባርዴት፣ ፖላንዳዊ ራፋል ማጂካ፣ ስሎቬናዊ ታዴይ ፖጋቻር፣ እንግሊዛዊ ሳይሞናቲስ፣ ዴንማርካዊ ጃኡፋል ሳንጊዮም ነይሮም። ኣብ ፈለማ ናይቲ ውድድር ካብቶም ክልተ ኣፍሪቃውያን ተቐዳደምቲ ዘጠቓለሉ ድምር 168 ዝኣኽሉ ከዓ 73 እዮም። ሓደስቲ ነቲ ውድድር ዝነበሩ እዚ ከዓ እቲ ናይ ግራንድ ፕሪክስ ማዕረ ክንደይ ናብ ግዜ ዕቤት የርኢ ከም ዘሎ ዘብርህ እዩ። እቲ ኣብ ቃልቦ ዝተዋህቦ ኤርትራዊ ቢንያም ግርማይ ናይ ኢንተር ማርሽዎንቲ ከምቲ ኣብ ቀዳመይቲ ኣብ ኢትዮጵያ ዝተኻየደ ካብታ መራሒት ከይተፈለየ ጉዕዝኡ ከም ዘካየደ እዮም ተንተንቲ ምስ ከም ኣሜሪካዊ ማቴዎ ጆርገንሰን፣ አውስትራሊያዊ ሚካኤል ማቴዎስ፣ ቤልጂማዊ አርናውድ ዲላይ፣ ፈረንሳዊ ጂላን አላፊሊፔ፣ ስፓኛዊ ቢሎ ቢልባኦ ኣጻሚዶሞ። ካናዳዊ ጄምስ ፒኮሎ ወላ እኳ ብምጅማር ናይቲ ውድድር ንኻድም ትንዕ ብምባል ሃንደበታዊ መጥቃዕቲ ካይዱ ከም መሰረት ናይ ዝኸኣ ነታ ኮቲ ኳሜሎን ዋሃውድ ዝነበረት ናይ ነጥቢ ውድድር ረቢሑላ። ድሕሪ ፍጻሜ ኣብ 202 ኪሎ ሜትር ቤልጂማዊ ፍሬስ ዲ ቦንት ናይ ላጂ አላሞንዲያል ምስ 4 ካልኦት ስካቶ ጌር ብምብጋስ ነታ ካልእቲ ናይ ነጥቢ ከኸስበላ ዝሓሰበ ግን ካናዳዊ ሚካኤል ሊዮናርድ ናይ ኢኒየስ ግሬነደርስ፣ ቤልጂማዊ ጊልደርስ ናይ ሶዳል ኩክስቴፕ ድሕሪ ኣሜሪካዊ ኩን ሲሞን ናይ ሊድል ትሬክስ ተጸንበ ፍጥነቶም ብምዝያዶም ከርክቦም ኣይከኣለን። በዚ ከዓ ነታ መበል 195 ማለት ድሕሪ 14.4 ኪሎ ሜትር ኣብ ኮት ካሚሊዮን ሃውዴ ዝነበረት ናይ ዓቐብ ቤልጂማዊ ጊልደርስ ቀዲሙ መዛዘን ሕንጻት ብምርጋጽ ተወሳኺ ነጥቢ ኣብ ካዝኑ የእትዩ። ፍጹም ክዋሕጡር ዘይከኣለ ቤልጂማዊ ድሬስ ዲ ቦንት ደጊሙ ሃንደበታዊ መልሲ መጥቃዕቲ ብምክያድ ነታ ኔዘርላንዳዊ ሩዊል ቫን ሴንቲማር ቴክስጂክ ናይ ኢንተር ማርቸስ ተገደማ ካብ እግሩ ምፍላይ ብምእባዮም ግን ነታ ኣብ 26.7 ኪሎ ሜትር ማለት 180 ኪሎ ሜትር ዝተወደበት ናይ ዓቐብ ካናዳዊ ሚካኤል ሊዮናርዶ ናይ ኢኒየስ ግሬነደርስ ኣይመሓሮምን። በዚ መሰረት ኣብተን ናይ ነጥቢ ካናዳዊ ጄምስ ፒኮሎ፣ ቤልጂማዊ ጊልደርስ፣ ካናዳዊ ሚካኤል ሊዮናርድ ነፍሲ ወከፎም ሓደ ነጥቢ ኣኪቦም። ነታ ዝነውሕታ ኣዝያ ከባድን ጽንክርትን ዝነበረት ናይ ዓቐብ ውድድር ኣብ ምድያባ ድማ ኩሎም እዮም ዘርጠብጠብ ብምባል ኣብ ጫፍ በፂሖም። ኣብ ቀዳመይቲ ጉጅለ ምስ ዝነበረ ቤልጂማዊ ድሬስ ዲ ቦንት ከዓ ነታ ገዘፍቲ ቁርባታት ዝነበራ ዝረኣዮ ናይ ምቅላስ መንፈስ ካልእ ነጥቢ ካብ ምምንጣል ግን ዓዲ ይዋዕለን። ንሱ ካብ 200 ኪሎ ሜትራት ሒዙ ንዝበዝሐ ምቅላስ ናይ 688 ነጥቢ ከሲቡ እዩ። 22 ነጥቢ ካልእ ቤልጂማዊ ጊልደርስ ብምርካብ ኣብ ካልኣይ ክስዕቦም ከሎ ካናዳዊ ሚካኤል ሊዮናርድ ድማ ብ5 ነጥቢ ተኸቲሎም ጉዕዝኡ ቀጸለ። ስታቲክስ ከም ዝሕብሮ ቤልጂማዊ ድሬስ ዲ ቦንት ድሕሪ 1 ዓመትን 117 መዓልቲ ናብ ናይ ውድድር ናይ ቤልጂየም አንትወርፕ ፓርት ኤፒክ ሴልስ ትሮፊ ነዚ ነጥቢ ክእክብ ዝኽኣለ። ኣብ ቀዳመይቲ ኮይና ካብ ትመርሕ ዝነበረት ጉጅለ ድማ ካብቶም ኣብ ድሕሪት ዝነበሩ ናይ 2380 ሜትር ብራኸ ርሕቀት ነይርዎም። ቲም ዊለንስ ናይ ዩኤ ኢማራትስ ድማ ካብቶም ኣብ ፔሎቶን ኮይኖም ዘመሓደሩ ሓደ እዩ። እቲ ኣብዚ ውድድር መወዳድርቲ ዘይተረኽበሉ ጊልደርስ ናይ ሶዳል ኩክስቴፕ ከዓ ነታ ኣብ 51.3 ኪሎ ሜትር ዝነበረ ደጊም ብምዕዋቱ ፍጹም ንካናዳውያን ተቐዳደምቲ ሚካኤል ሊዮናርድ፣ ጄምስ ፒኮሎን ኣብ ህልኽ ጸሚድዎም። ድሕሪ ፍጻሜ እምበኣር ዝነበረት ኩነታት ናይቲ ኣየርን ተቐዳደምቲ ጾር ኮይኖም እዩ። 22 ዲግሪ ሴንቲግሬድ ዋዕ ድማ ተመዝጊቡ። ስለዝኾነ ከዓ እቶም ተጻዋርነት ዘብቅዕ ኣባላት ኣስታና ካዛክስታናዊ ዲሚትሪ ጉሪዝዶቭን ጀርመናዊ ሩዲገር ሰሊጊን ከዓ ውድድሮም ኣቋሪጾም። ተቐዳደምቲ ዝተረፈ ጉዕዞኦም ኣብ 66.621 ብምርጋጽ 6.5 ኪሎ ሜትር እዮም ሸፊኖም። እዚ ማለት 2 ሰዓትን 5 ደቂቃን 16 ካልኢትን ግዜ ወሲድሎም። ድሕሪ እዚ ሞት ነቲ ናይ ምቕላስ መድረኽ ኣባላት ዩኤኢ ስጳኛዊ ኢጎር ኣሪታን፣ ስሎቬናዊ ዶሜን ኖቫኒዮም ተቐቢሎሞም። ይኹን እምበር እቲ ድኻም ዝተነቦ ዝተመሰለ ቤልጂማዊ ጊልደርስ ነታ ናይ ነጥብተው ናይ ዓቐብ ዘቐረቡላ ገዲፎም ብምርቃፍዩ ንብዙሓት ኣገሪሙ። ነታ ኣብ 88.2 ዝነበረት ከዓ ነጥቢ ሓፊሱላ። ኣብቲ ውድድር ከም ዝሕብሮ ኣውስትራልያዊ ፊን ፊሸር ብላክ ናይ ሬድቡል ብርሃን ግሩህ፣ ቤልጂማዊ ፍሎሪያን ቨርመርች ናይ ዩኤ ኢማራትስ፣ ፈረንሳዊ ጁሊያን አላፊሊፔ ናይ ክለብ ቴዎዶር ፕሮ ሳይክሊን፣ ኮሎምቢያዊ ሰርጆ ሂጉታ ናብ ኣስታና ካዛክስታን፣ ኔዘርላንዳዊ ቦብ ጃንግለስ ናብ ኢኒየስ ግሬነደርስ፣ ጀርመናዊ ሜክስ ሚላን ሻክማን ናብ ሶዳል ኩክስቴፕ፣ ፈረንሳዊ አክሴል ላውረንስ ናብ ኢኒየስ ግሬነደርስ፣ ስፓኛዊ አሌክስ አራምቡራ ናብ ኮፊድስ፣ ስዊዘርላንዳዊ ዮሃና ጃኮብስ ናብ ግሩፓማ ኤፍዲጄ፣ እንግሊዛዊ ሳይመናትስ ናብ ቪዝማ ሊያስ ኤ ባይክ፣ ፈረንሳውያን ማቲስ ቮሎቫልን አክሴል ዘንግሊን ከዓ ናብ እስራኤል ፕሪሚየር ሊግን ቪዝማ ሊስኤል ባይክ ዝኣመሰላ ሓደስቲ ክለባቶም ተጸንቢሮም ተሰጋጊሮም ክጻወቱ ምዃኖም ድማ ተፈሊጡሎ። እዛ ውድድር ከዓ ነዞም ተቐዳደምቲ ናይ መወዳእታ ናይ ክላሲክ ከይኮነት ከም ዘይተርፍ ኣብቲ መዓልቲ ተሓቢሩ። ኣብ መበል 119 ኪሎ ሜትር ድማ ኣባል ክለብ ሎቶ ዴስቲኒ ኣርናውድ ዲላይ ዘጋጠሞ ናይ ብሽክለታ ብምብልሻው ድሕሪት ክተርፍ ተገዲዱ።
أبزر حكت كأ لوغان فيليبي إيطاليوي ألكساندرو بيراتشيونه ناي نوفاك نورديسك لعلي عقم بمخنا مونغو غريفومو بنيام غرماي كأ أبدحيت كوينيو بوتان محز نابتي ربرب تسميلو كابتوم أبكن بزنبرو كأ كندا جوناس وولتن مسجزي متصممم زبقو عبالات نوفا نورديسك إيطاليوي أندريا بيرون إنجليزاوي سام براندن كأ أزلقوم ولدر كزازم 29 كيلومتر سترفلون جرمناوي ماريس مايرو هوفر ناي كلب تودور برو سايكلين نتياب ساعة ساسان شوعتن تبعسر تحد نهر زنبرو أبسس ساعة حد دقن شمونت كالتين جزيه غريفو وتيو قدامي توجل كابتاب كاليت زنبرت توجل خاناي كل طريقن 4 كاليت فلليان صفات لا نتا 110 تقلتم كيلومتر رحق زنبرت كناداوي ميكائيل ليونارد بزي تقاصاصيها بقصراو إلوا حركة بكن دقفت كلب كعس أجر ناي هوستن تكسان زخون أمريكا ولاو سنجرادوك ناي جايك قالوا لخا كم توم زحلف دخان كسمعوا بمخالو بشكلت تزحلو كرج ترايو تخاب جزين سنتو تحيزو أب هوكي عينة صوتا كم ناي تسقما يكن في كتصاد ليت كم زنبرو زقلص له كنداوي ميكائيل وودسون نتا أب كمي زنبرت فتنت قوت قدر سلازي كاله زنبرو فللي عبيو ودر كزازم 86 كيلومتر ترفو لخا بيلجيماوي عين فار ويلدر نايسورال كوكستي مورقت بمقطامو استرف مسله حمرو نجيفو جن كقصن كا مرصه اسبانياوي إيغور أريتاناوي إمارات سنة عدل تتقيمو المرحنة حزة كاب جيزي ناب جيزي ودر نخزازم 79 كيلومتر استرفو بيلجيماوي أرناو ديلاي نايلوتو ديستيني كاب قلس تمحريقو تسفا وريس لما قرفو أبتو دير كأه بأقو إيطاليوي أندري بيرون كنداوي ليونارد بيلكون جرمناوي ماريوفر أرناو ديلاي أسترالياوي ميكائيل هيبرون كازاكستاناوي ديمتري غريز أمريكاوي لاوسن كرادوك إنجليزاوي سام براند دنماركاوي ميكائيل موركوفني أستانا كازاكستاناوي إسبانياوي دوفيد ليزانو إيطالياوي نيكولو براتون اتوم نودر كفصمو زي كاليوم تادحر كلهم تقدم تام قراصوم اسبانياو ابال ديفيد لوزانو كي غود از فرحت انكتمسل امونغو غرفوز مرصت كلب كا تقيله وصايد كوينا بخمس تገልጸ ውድድር ዝተጓዓዘሉ ኸኣ ኣብ መንጎ ቀዳማይን ካልኣይን ዝነበረ ፍልሊና 44 ካልኢት ጸቢቡ ቤልጅማዊ ዲል ጊልደርስ ከኣ ነታ ኣብ 71 ኪሎሜትር ዝነበረት ናይ ዓቐብ ብምዕዋት ነጥቢ ናብ 10 ክብከብሎ ከሎ ካናዳዊ ሚካኤል ሊዮናርድ ድማ 6 ነጥቢ ኣኪቡ ካልኣይ ኮይኑ ይስዕቦ ኤርትራዊ ቢንያም ግርማይ ኣባል ክለብ ኢንተር ማርሸውን ካብቶም ሓፈሻ ዘካየዱ ውድድር 748 ነጥቢ ዘለዎም ብምዃን ን6 ቡጻት ተቐዳደምቲ ዓለምና ማለት ስሎቬናዊ ታዴ ፖጋቻ ኣሜሪካዊ ማቴዎ ጆርጎንሰን ኣውስትራልያዊ ሚካኤል ማቴው ቤልጅማዊ ኣርናውድ ዲላይ ፍረንሳዊ ጀነራል ፊሊፕ በሲዕቡ ንስቀዳሙ 6 ዝመርሕ ዘሎ እዩ ብሽክለታ ድሕሪ ግዜ ዝሓንገለቶ ቢንያም ግርማይ ስትራባ ዝሓዞም ክመስል ካብታ ኣብ ቅድሚ ዝነበረት ጉጅለ ውድድር ክዛዝም 47 ኪሎሜትር ምስ ተረፎ ፍጥነቱ ቀኒሱ ከምቲ ዝሓሰቦ ክኾነሉ ስለዘይከኣለ ኸኣ ዝነበረ ኩነታት ኣየር ክሰማምዑ ይከኣለን በዚ ኸኣ ቢንያም ነቲ ውድድር ከቋርጾ ተገዲዱ ብዘይካዚ ነዚ ውድድር ልዕሊ 50 ዝበፅሑ ተቐዳደምቲ ክፍጽሞ ተሸጊሮም እዮም ክሳብ ዝተገልጸ መድረኻት ተቐዳደምቲ 3661 ሜትሮ ብረኸ ደይቦም እዚ ማለት 568 ሜትሮ ውድድር ክዛዘም ይተርፍ ብሰንኪ ቴክኒካዊ ጸገም ምቁራጽ ቢንያም ዝተዓዘቡ ፖጋቻር ብ779 ነጥቢ ምርካብ ክዕወተሉ ከም ዝኽእል ተሓቢሩ ንእለቱ ተቐዳደምቲ ንዝተረፈ ኪሎሜትራት ፍጥነቶም ከይቀንሱ እዮም ተጓዒዞሞ ስሎቬናዊ ታዴ ፖጋቻር ሓይሉ ዓቂቡ ድሕሪ መዓል ከዓ ወዲ ጋንቱ ፖላንዳዊ ራፋል ማጂካ ናይ ኤማራትስ ንምዕዋቱ ክጽዕት ተራእዩ ንብሉፅ አንበሳ ዓቐባብ ዘው ውድድር ድማ ድሕሪ 186 ኪሎሜትር ዝነበረ ታዴ ፖጋቻር ብምዕዋት 15 ነጥቢ ኣበሪቕዎ ኣሜሪካዊ ማቴዎ ጆርገንሰን ድማ 6 ኮይኑሉ ፔሎ ቢልባኦ ድማ 3 ብምእካብ ክሳብ ሳልሳይ ኮይኖም ተታሒዞም ቀጸሉ ፈረንሳዊ ሮማን ባርዴት ናይ DSM ፌኖሜቼ ፖስት ኤንኤል ካናዳዊ ዳሪክ ጂ ናይ እስራኤል ፕሪሚየር ቴክ ኣሜሪካዊ ኔልሰን ፓውሎስ ናይ ኤፍ ኤዱኬሽን እዚ ፖስት ከዓ ኣብ ቅድሚኦም ዝነበሩ እዮም ኣብ 15 ኪሎሜትር ከዓ ኣብዛ ጉጅለ ዘይተራእዩ ዝነበሩ ፈረንሳዊ ጁሊያን አላፊፕ በመጥቃዕቲ መኽፋት ክመልቕ ፈቲኑ እስፓኛዊ ኣሌክስ ኣራምቡራ ድማ ስዒቦ ተጓዒዙ ኣብዚ ውድድር ቤልጅማዊ ቱዌለንስ ድሕሳሳን ሚእታዊ ዝነበረ ጉዕዞ ኣይቀጽለን 10 ኪሎሜትር ርሕቀት ክዛዝም ዝተረፈሉ ኣየርላንዳዊ ቤን ሂሊስ ካቶ ገበረ እንተኾነ ታዴ ፖጋቻር ነታ ናይ ዓቐብ ስቑኢሉ ዝርአይ ነበረን ቀዲም ብምርጋጽ ከዓ 40 ነጥቢ ኮይኑሉ እስፓኛዊ ፔሎ ቢልባኦ 15 ነጥቢ ካልኣይ ተሰሪዑ ቤልጅማዊ ጊልደርስ ድማ ብ11 ነጥቢ ሳልሳይ ኮይኑ ሰዓቦም ኩነታት ኣየር ኣብ 6.5 ኩርባታት ምዃኑ ናብ 25 ወሲኹ ይኹን እምበር ምስቲ ስኒ ምንቃስ ኣገዳስነቱ ዕዙዝ ኮነ ክጸናጸኑ ዝወዓሉ ኔዘርላንዳዊ ዊልኮ ኪልደርማን ናይ ቪዝማሊስ ኤባይክ እስፓኛዊ ኣሌክስ ኣራምቡራ ናይ ሙቪስታር ድማ ኣብ 5-9 ኪሎሜትር ውድድር ክዛዘም መጥቃዕቶም ሓይሎም እቲ ምኩር ስሎቬናዊ ታዴ ፖጋቻር ግን ፍጹም ዝገርፎም ኣይነበረን በዚ ኸኣ ፈልከት ክብሉ ይከኣሉን ስሎቬናዊ ንኤ ኢማራት ዝበዝሐ 64 ናይ ንጽል ዓወታት ኣበርኪቱላዩ ሽሕኳዝ እንተኾነ ጁሊያን አላፊፕ ሰዶ ይመስልን ኣብ 4.1 ኪሎሜትር ውድድር ክዛዘም ከኣስካቶ ብምግባር ዕድሉ ክርኢሁን ጢነት ሓደረ ሓደ ካብቲ ሓደ ዘይበላልጹ ብምንባሮም ግን ኣብ ምትሕላዎም ኣትዮም ድሕሪ ተኣዝዩ ብዙሕ ርሃ ዝወሰደ ከቢድ ርብርብ ከዓ ነቲ ኣብ ጎቦታት ሞንሪያል ናይ ካናዳ ዝተኣንገደ ስሎቬናዊ ኣባል ክለብ ኢማራትስ ታዴ ፖጋቻር ንውድድሩ ብ5 ሰዓትን 28 ደቂቃን 15 ካልኢትን ግዜ ኣብ መወዳእታ ንሓይሉ ክመልኡን ብሉጽነቱን ዘመስከረ ኣገባብ ንስፓኛዊ
ሞንፔሎ ብልባኦ ናይ ክለብ ባሕሪን ቪክቶሪያስ ፈረንሳዊ ጂያን አላፊሊፕ ናይ ሶላል ኩክስቴ ብረቲዑ ቀዳማይ ብምዃን ጸብለል ብምባል ፈጺሞ ብዘይካዚ ስሎቬንያዊ ብሉጽ አንበሳ ዓቐብ ኮይኑ ኣብ ፖዲየም ደይቡ ፖጋቻር ካብ 85 ምስ ኢማራትስ ቲም ወኪሉ ዘካየደ ውድድራት ኣዝዩ ዝበርኽ ዓወት ኮይኑ ተሰኒዱሎ ኢጣልያዊ ማሳዳምብ ድማ ብ96 ነጥቢ ዝበለጸ ተቐዳዳማይ ኮይኑ ኣብ 2022 ተዓዋት ዝነበረ ፖጋቻር ንኻልኣይ ግዜኡ ዓወት ተጎናጺፉ ምስ ቤልጅማዊ ቫን አቨርማት ድማ ተማዓራርዩ 2010 ዝተኻየደት ግራንድ ፕሪክስ ሞንሪያል ታዝያ ዝቀልጠፈት ውድድር ኮይና ኣብ ዝኽሪ ዝተቐመጠት እያ ናይቲ ግዜ ውድድር ኣብ ሰዓት ተቐዳደም 68.962 በምህራምዮም ዛዚሞሞ ብጋንታ ደረጃ ዩኤኢ ኢማራትስ ብ73 ድምር ዓወታት ኣብ ቅድሚት ናይ ወሉድ ጋንታታት ተቐልሰን ካልአይቲ ድሊትሬክ ብ41 ነጥቢ ቲም ቪዝማ ሌስ ኤባይ ከዓ ብ31 ነጥቢ ቤልጅማዊት ጋንታ ኢንተርማርሾውን ድማ 4 ዓወታት ብምዝጋብ ኣብ 10 ደረጃ ብመልክዕ ዩሲአይ ትርከብ ኣብ ናይ ሓደ መዓልቲ ውድድር ዘካየደቶ ዩኤኢ ኢማራትስ መበል 15 ግዜ ዓወታ ኮይኑ ሎቶ ዴስቲኒን ግሩፓማ ኤልጂን ድማ ናይ ታሽዓይን ሻምናይን ዓወት ሒዘን ይስዕባ ዩኤኢ ኢማራትስ በሓፈሻ ክሳብ ሕጂ ዘካየደቶ ውድድር መበል 650 ዓወታ ኮይኑ ተቆፂሩላ ምክንያት ምቁራጽ ሓበን ኣፍሪቃዊ ኤርትራዊ ኦሎምፒክ ቢንያም ግርማይ ዝምልከት ኣብ ዝመጽእ መዓልታት ከነቅርበልኩም ኢና ከባቢ ጣልያ ዝካየዱ ናይ ማእከሎት ጋንታታት ናይ ሓደ መዓልቲ ውድድር ዝኾነ ፒኮላ ሳንሬሞ ኤርትራዊ ናሆም ዘርአይ ጎበል ኮይኑ ነቲ ናይ 93 ዓመት ውድድር ናሆም ብ3 ሰዓትን 2641 ብዘይ ዝኾነ ሰዓብ ተዛኒዩ ዛዚሙ ካብ ግዜ ናብ ግዜ ለውጥ ብምምጻእ ቤት ዘርኢ ዘሎ ኣባል ክለብ ኪው36 ነጥቢ 5 ኤርትራዊ ናሆም ዘርአይን ኢጣልያውያን ተቐዳደምቲ ፌዴሪኮ ላኮሞኒ ናይ ዛልፍ ኤውሮ ሞቢል ኤድዋርዶ ዛምፔር ናይ ትሬቪጊያኒ ኤነርጂያ ብ16 ካልኢታት በሊፅዩ ዓንተር ኮይኑ ኢጣልያዊ ጋዜጣ ቢስ ቲቪ ከዓ ዝነኣሰ ኣብ መጻኢ ብዙሕ ዓወታት ከም ጽጥጥ ዝግበረሉ ተቐዳዳማይ ክትብል ንስሙ ኣጉሊሓ ብምጽሓፍ ኣብ ጽሑፋታ ጸብጺባ ደረጃ ተጻወተ አርሰናል አንጻር ቶተንሃም አደንጺው ግላዲያተር ጋብሪኤል ንጋነርስ ናይ ደርቢ ፋንጣዚያ እንግዱ ጁሊያን ቴምበር ዋጉ ረጋጊጹ ካይ ሃቨርትስ አፍሉጦ ሂቡ አንጀ ፖስቶኮግሎ ዘጸናንዖ ሲኑ ጋነርስ ንሳሳይ ተኸታተል ዓመት ስፖርት ሜዳ ተዓዊታ ኣብ ድሕሪ ቻምፒዮን ማንቸስተር ሲቲ ጻንሖታ መስኪራ ጋብሪኤል ማጋላስ ኣብ ካልኣይ እብረ ብርእሱ ሾቶ ብምዝጋብ መስበርትን አርሰናል መሪር ጓሃዝ ዝነበረ ናብ ሓጎስ ለዊጥዎ ካብ መራሒ ፕሪምየር ሊግ ማንቸስተር ሲቲ ከዓ ኣብ ውሽጢ 2 ነጥቢ ኣሰጋጊርዋ ሚኬል ኣርቴታ ዝመርሓ ጋንታ ኣብ ዛዕመ ስፖርት ንፈለማ እዋን ኣብ ሰሜን ለንደን ደርቢ ብዘይ 7 ላዕለዎት ተጻወት ክትጻወት ከላ ሓለቓ ጋንታ ማርቲን ኦዲጋርድ ደክላን ራይስ ሓዊስካ ዋላ እኳ ልዑል ተጻወቲ ካብ ጾታ ወጻኢ ተነበርዋ ተጻወታ ንጾታ ተጻዊሮም ነዚ ዓመት ምምጽኦም ኣድናቆቶም ረኺቦም ድሕሪ 20 ደቂቃ ናይ ዕረፍቲ ጋብሪኤል ካብ ማኣዚን ቡካዮ ሳካ ርእሱ ዛህርማ ሾቶ ኣብ መንጎ ክለባት ፍልይ ከም ዝህሉ ዘረጋገጸ እዩ የእንጋዲት ክለብ ቶተንሃም ዋላ እኳ ነጥቢ ንምርካብ ብዙሕ ላዕልን ታሕትን ተበለት ነፎሲ ማሕላ ማዕረ እትገብራ ሾቶ ኣይተሳኻዓላን ኣብ ካልእ እግሩ ዝተኻየደ ግጥማት ፕሪምየር ሊግ እንግሊዝ ኒውካስል ካብ ሜዳ ወጻኢ ናብ ወልቨርሃምፕተን ተጓዒዛ ዝገበረቶ ጾታ ሓፈሻ 3 ሾቶ ተመስጊቡ ኒውካስል ድማ ድሕሪ ዕረፍቲ ሻየርን ባርነስን ዘመዝገቡላ ድንቕ ሾቶታት ኣቢላ ነታ ቅድሚ ዕረፍቲ ሓንቲ ሾቶ ብመንገዲ ለሚና ስለጠታ ሞ ዝተረፈ ጾታ ኣብ ምክልኻል ዲባ ተዛንያ ዝነበረት ወልቭዝ 2-1 ብምርታዕ 3 ነጥቢ ከሲባ በዚ መሰረት 4 ጾታት ዝተለዓሉ ግጥማት ፕሪምየር ሊግ ዓዲ እንግሊዝ ማንቸስተር ሲቲ ብ12 ነጥቢ ተቕልሶ ካልእታ ኣርሰናል ብ10 ነጥቢ ሳልሰይቲ ከዓ ኒውካስል ተመሳሳሊ ነጥቢ ጸብለልታ ሸቶ ተበሊጻ ትስዕበን ክቡራት ተኸታተልትና ንሕጂ ሒዝናዮ ዝቐረብና ዓለታዊ ዜና ስፖርት እዚ ክትከታተልዎ ጽናሕኩም እዩ ኣብዚ ቅጽል ምክትታልኩም ኣይተቋረጹ ካልእ እውን ስለ ዘሎ ተን 4 ሕግታት ሼር ላይክ ኮሜንት ሳብስክራይብ ኣይትዝለልዎን ወደ ሓንኩም